ኣድናቖት። እዚ መደብ ኣድናቖት ኣብ ዘውዲ ኢንተርተይንመንት እዩ። መደብ ኣድናቖት ኣብ ዝተፈላለየ ዓውድታት ንዝነጥፉ ሞያውያን፣ ኣብ ሞያኦም ንዘለዎም ኣበርክቶ ብዝጠመቱን ኣበርክቶኦም ዘኽብሩሎምን መሳርሕቶም ይኹኑ ብኣበርክቶኦም ዝዓገቡ ውልቀ ሰባት፣ ኣብ ልዕሊ እዞም ሰብ ሞያ ዘለዎም ኣድናቖትን ንጻዕሮም ዘለዎም ኣኽብሮትን ብቓላቶም ንዓኣቶም ዝገልጹሉ፣ ብህይወት እንከለዉ ንኣበርክቶኦም ዝጽምብልሉን መደብ እዩ። ቀዳማይ ወቕቲ እዚ መደብ ብዓውዲ ስነ ጥበብ እዩ ጀሚሩ ዘሎ። 10 ስነ ጥበበኛታት ከኣ ን10 መሳርሕቶም ጥበበኛታት ኣድናቖቶም ገሊጾምሎም ኣለዉ። ሰለስተ ካብኣቶም እዞም ዝስዕቡ እዮም። ዝተረፉ ሸውዓተ መን ይኾኑ? ኩሎም ከ ንመነ መን ኣድኒቖም ይኾኑ? እስከ ገምቱ። ንስኻትኩም ከ ኣድናቖትኩም ንመን ምገለጽኩም? መልስታትኩም ኣብ ቦታ ርእይቶ እናጸሓፍኩም ብምጽናሕ ተሳተፍቲ እዚ መደብ ክትኮኑ ብኽብሪ ንዕድም። ንሕና ኸኣ ካብ ዝመጽእ ሰሙን ኣትሒዝና ክፋላት እዚ መደብ ክንዝርግሓልኩም ኢና። ሰናይ ቅንያት ልደትን ሓድሽ ዓመትን ንኹልና። ኣድናቖት። እዚ ኣባና ኣብ ኤርትራዊ ጥበብ ክልመድ ደሊናዮ ዘለና፣ ኩላትና ዘለና፣ ብዝተፈላለየ ኣጋጣሚታት ንራኸብ ኢና። ግን ከምዚ ኢልና ዕድል ሂብና ኸኣ፣ ዘለና ኣድንቖት ናብቶም ኣያታትና፣ መምሃራንና፣ መሳርሕትና፣ ክልመድ ዘለዎ ካልቸር። ንሰብ ከሎ እቲ ልክዕ ክትነግሮ ከለኻ እዩ እምበር፣ ምስ ሓለፈ፣ ኣነ ነው ሕጂ ኣድናቖት ኮይኑ ይስምዓኒ። ሰብ ምስ ሓለፈ ዝበዝሕ ግዜ እንድሕር ደኣ ተድንቖ ኮንካ፣ ናይ ውሽጥኻ ጣዕሳ ደኣ እምበር ኣድናቖት ኣይኮነን። ኣድናቖት። ንሰብ ከሎ ኣብታ ሰዓታ እቲ ዝግብኦ ክብሪ ክንህቦ ከለና ዝያዳ ብልጫ ኣለዎ። ከም ሃገር እውን ኣርባሒ እዩ። ምኽንያቱ እቲ ዘሎ ዝያዳ ንክሰርሕ ሓደ ምትብባዕ ይኾኖ እዩ። ሶ ካብታ ዘለናያ ከሎ ቀጥቂጥካ ቀቲልካስ ምስ ቀተልካዮ ብድሕሪኡ ግን ጻድቕ ነይሩ ምባል ናይ 3000 ዓመት፣ ናይ ነዊሕ ዓመት ታሪኽ ንዕኡ ምድጋም ጽቡቕ ኣይመስለንን። ንሰብ ከሎ ክንብሎ ከለና እቲ ዝበለጸ። ኣርቲስት ኹን ኩሉ እቲ ሕብረተሰብ ናይ ስነ ጥበብ ድዩ ዋላ ተራ ህዝቢ እውን ብህይወቱ ከሎ ንሓደ ሰብ ንፉዕ ኢኻ፣ የድንቐካ እየ ክንብሎ ከለና እዩ እቲ ዝበለጸ ንዕኡ ሞራል ዝኾኖ ካብቲ ዝሰርሖ ዘሎ መሊሱ ካልእ ስራሕ ሒዝልና ድመጽእ ማለት እዩ። ሕጂ ኣድነቕቲ ክንከውን ኣለና። ኤርትራውያን ተኸታተልቲ እዚ ቻነል፣ በዚ ዘለናዮ ቅንያት ልደትን ሓድሽ ዓመትን ከሕልፎ ዝደሊ መልእኽቲ፣ እዚ ቻነል ኣተባብዕዎ፣ ሼር፣ ኮመንት፣ ሳብስክራይብ እናገበርኩም ኣተባብዕዎ። ንኹላህና ነዚ ቪድዮ እዚ ንከታተል ዘለና ውሽጥና ወጻእን ትርከቡ ብምሉኡ ኣድነቕቲ ናይ ስነ ጥበብ ርሑስ ሓድሽ ዓመትን ቅንያት ልደትን ንግበረልና። ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና፣ ዓመተ ስራሕን ዓመተ ጥዕናን ክገብረልና በዚ ኣጋጣሚ እዚ ምኞተይ ይገልጽ። ንኹሉ ህዝቢ ኤርትራ ድማ ርሑስ ሓድሽ ዓመት ይግበረልካ። ዓመተ ሰላም፣ ዓመተ ራህዋ፣ ዓመተ ምትእኽኻብ ክኾነልና ምንዮተይ እዩ። ኩሉ ተሓቋቒፉ፣ ኣብ ወደባዊት ከተምኡ፣ ዓዱ ኮይኑ፣ ንፋስ ዓዱ እንዳስተማቐረ፣ ተሓቋቒፉ እንዳሰሓቐ እንዳተጻወተ ከሕልፎ ዝምነዮ ናይ ሓድሽ ዓመት ምንዮተይ እዩ። ስለዚ ኩላትና ርሑስ ሓድሽ ዓመት። ክቡራት ተዓዘብትና፣ እዚ መደብ ክትርእይዎ ዝጸናሕኩም ኣብ ዘውዲ ኢንተርተይንመንት እዩ። ላይክ፣ ሳብስክራይብ ምግባር ኣይንዘንግዕ። ዘውዲ ኢንተርተይንመንት ላይክ፣ ሳብስክራይብ፣ ሼር፣ ኮመንት እናበልና ነዛ ስነ ጥበባዊት ቻነል እዚኣ ክነዕብያ በዚ ኣጋጣሚ እዚ ይላበወኩም። ዘውዲ ኢንተርቴይንመንት ኢልኩም ብጽሑና፣ ሼር፣ ኮመንት፣ ሳብስክራይብ እንዳገበርኩም ድማ የዕብይዎ ጥበባዊ ስራሓትና። ቴንክ ዩ ደቂ ኤረ።